መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣሜን። ስለዚ ቃል ኣምላኽ ክነንብብ ኢና ካብ ምዕራፍ 16 ወንጌል ማቴዎስ ሓፍ ኢልና ንኽብሪ ጎይታ ሓፍ ኢልና እቲ ቃሉ ከነንብቦ ኢና። ድሕሪኡ ኮፍ ክንብል ኢና ነዊሕ ሰዓት፣ ነዊሕ ደቃይቕ። ወንጌል ማቴዎስ ምዕራፍ 16 ካብ 13 ጀሚረ ከንብቦ እየ። የሱስ ናብ ምድሪ ቂሳርያ ናይ ፊልጶስ ምስ መጸ፣ ንደቀ መዛሙርቱ፣ "ሰባት ንወዲ ሰብ መን እዩ ይብልዎ?" ኢሉ ሓተቶም። ንሳቶም ከኣ፣ "ገሊኦም ዮሃንስ መጥመቕ፣ ካልኦት ድማ ኤልያስ፣ ገሊኦም እውን ኤርምያስ ወይስ ሓደ ካብ ነቢያት ዝብሉ ኣለዉ" ኢሎም መለሱሉ። ንሱ ኸኣ፣ "ንስኻትኩም ከ መን እዩ ትብሉኒ ኣለኹም?" በሎም። ስምዖን ጴጥሮስ፣ "ንስኻ ክርስቶስ ወዲ ህያው ኣምላኽ ኢኻ" ኢሉ መለሰሉ። የሱስ ከኣ መሊሱ በሎ፣ "ስምዖን ወዲ ዮና፣ እዚ እቲ ኣብ ሰማያት ዘሎ ኣቦይ እምበር፣ ስጋን ደምን ኣይገለጸልካን እሞ ብፁዕ ኢኻ። ኣነ ኸኣ እብለካ ኣለኹ፣ ንስኻ ጴጥሮስ ኢኻ፣ ንማሕበረይ ከኣ ኣብዛ ኸውሒ እዚኣ ክሃንጻ እየ። ደጌታት ሲኦል ድማ ኣይሕይልዋን። መርሖታት መንግስተ ሰማይ ክህበካ እየ። ኣብ ምድሪ ዝኣሰርካዮ ኩሉ ኣብ ሰማይ እሱር ክኸውን እዩ። ኣብ ምድሪ ዝፈታሕካዮ ኩሉ ድማ ኣብ ሰማይ ፍቱሕ ክኸውን እዩ።" ድሕሪ እዚ ንደቂ መዛሙርቱ ንሱ ክርስቶስ ምዃኑ ንሓደ እኳ ከይነግሩ ኣዘዞም ይብለና። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ብመንፈስ ቅዱስ ሎሚ ኣብ ማእከልና ተረኺብካ ንውሽጥና ክትዛረቦ ንልምነካ ኣሎና። ሎሚ ተዛረበና፣ ከምቲ ኣብ ቃልካ ብኢሳያስ ተጻሒፉ ዘሎ፣ "ኩሎም ደቅኺ ካብ እግዚኣብሔር ዝተማሃሩ ክኾኑ እዮም፣ ሰላም ደቅኺ እውን ዓቢ ክኸውን እዩ" ከም ዝበልካ፣ ብኣኻ ክንመሃር እግዚኣብሔር። እቲ ብኣኻ እተማሃረ እዩ ዝድሕን፣ እቲ ብኣኻ እተማሃረ እዩ ዝጥጥዕ፣ እቲ ብኣኻ ዝተማሃረ እዩ ዝዓቢ፣ እቲ ብኣኻ ዝተማሃረ እዩ ዝልወጥ። እግዚኣብሔር ንስኻ መሃረና። ድምፂ ሰብ ዘይኮነ ድምፅኻ ኣስምዓና። እዛ ሰዓት እዚኣ ንኣኻ ንበካ ኣለና፣ ግዝኣያ። ኩሉ ክብሪ ንስምካ፣ ብስም የሱስ፣ ኣሜን። ኣብ ዘዘለናዮ ኮፍ ክንብል ኢና። እዚ ዘንበብናዮ ጥቕሲ ሓደ ብሓደ ክንከዶ፣ ሎሚ መደብ የብለይን። እቲ ዋና ዘንበብኩሉ ምኽንያት ግን ብዛዕባ ማሕበር ዝብል፣ ማሕበር ኣምላኽ፣ ማሕበር ክርስቶስ ዝብል ኣርእስቲ ክንመሃር ስለ ዝደለኹ እየ። ብዛዕባ እቲ ማሕበር ዲፋይን ክገብሮ ሓደ ብሓደ እውን ንዕኡ እውን ኣይኮንኩን። ግናኸ እቲ ካራክተር፣ መለለይታት ጥዒቲ ሰበኻ ማሕበር እንታይ ከም ዝኾነ ሓደ ብሓደ ክንሪኦ ኢና። ሎሚ ኩሉ ኣይንበጽሖን ኢና። ብቐጻሊ ግና ክልተ ወይ ሰለስተ ሰናብቲ ክወስደልና እዩ። ስለዚ እታ መጀመርያ እታ ማሕበር ኣብዚ ዘንበብናዮ ግዜ፣ ኣብ ዘንበብናዮ ክፍሊ ናይ ማቴዎስ፣ ጎይታ ባዕሉ ነታ ቤተ ክርስቲያን ክጽውዓ ከሎ "ማሕበረይ" ኢሉ ጸዊዕዋ ኣሎ። ኣብኡ ንሪኦ እንታይ እዩ? ኦነርሺፕ። እታ ማሕበር ዋናኣ መን ከም ዝኾነ ኣብ ዘንበብናዮ ወንጌል ማቴዎስ ነጊሩና ኣሎ። እንታይ ኢሉ? "ማሕበረይ" ስለ ዝበለ ጎይታ፣ እታ ማሕበር ናይ ማንም ሰብ ኣይኮነትን፣ ናይ ማንም ፍጡር ኣይኮነትን። ብገዛእ ደሙ ዘጥረያ፣ መስዋዕቲ ከፊሉ ዘጥረያ ከም ዝኾነት፣ ናቱ ገንዘቡ ከም ዝኾነት ጎይታ ኣብኡ መስኪሩ ኣሎ። እታ ማሕበር ከዓ ከም ዘይትጠፍእ፣ ደጌታት ሲኦል ከም ዘይሕይልዋ፣ ዝኾነ ነገር ዝብርትዓ ዝበሃል ከም ዘየለ፣ እናበርትዐት እናወሰኸት ከም ትኸይድ፣ ደጌታት ሲኦል ከም ዘይሕይልዋ፣ ኣጋንንቲ ከም ዘይሕይልዋ፣ ሰዓሪት ከም ዝኾነት ኣብኡ ተዛሪቡ ኣሎ። መሰረታ ከውሒ እዩ። እቲ መሰረታ ዘይነቓነቕ እዩ። እቲ መሰረታ ጎይታ ስለ ዝኾነ ኣይትነቓነቕን እያ። እዚኣ እታ ዩኒቨርሳል ንብላ፣ ዘይትረአ ዝብልዋ ወይ ከዓ ዓለም ለኻዊ ማሕበር ዝብልዋ፣ ዓሌት ከይፈላለየት ዝሓዘት ማሕበር፣ እታ ዩኒቨርሳል ማሕበር እዩ ዘመልክት ማለት እዩ። እታ ዩኒቨርሳል ማሕበር ኣበይ እያ ዘላ? ኣብ ሰበኻ ማሕበራት እያ ዘላ። ኣብ ውሽጢ ሰበኻ ማሕበራት ኣላ ማለት እዩ። ሰበኻ ማሕበር ክንብል ከለና ኣብ ተፈለየ ጂኦግራፊካል ሎኬሽን ተወሰነ፣ ብሓደ ዓሌት ወይ ብሓደ ቋንቋ ዝዛረቡ፣ ኣብ ሓደ እተኣከቡ፣ ብሓንሳእ ኮይኖም ዝሰግዱ፣ ብሓንሳእ ኮይኖም ዝመሃሩ፣ ውሱን ዝኾነ ክሊ ዘለዎም ዓይነት፣ ከምዚ ሕጂ ንሕና ዘለናዮ ኣብ ሚነሶታ መድሃኔ ዓለም ቤተ ክርስቲያን ተባሂልና ንጽዋዕ፣ ሰበኻ ማሕበር ተባሂልና። ሰበኻ ማለት ሎካል ቸርች፣ ኣጥቢያ ዝብሎ ብኣምሓርኛ ማለት እዩ። ሰበኻ ማለት ሎካል ቸርች። ስለዚ ብዛዕባ ሎካል ቸርች፣ ብዛዕባ እታ ኣጽናፋዊት ማሕበር ክንዛረብ ይግባእ እንድዩ፣ ንሳ ካልእ መዓልቲ ክንዛረበላ። ሕጂ ግን ብሰበኻ ማሕበር ደረጃ ጥዕይቲ ሰበኻ ማሕበር ወይ ጥዕና ዘለዋ ማሕበር እንታይ ትመስል? ምልክታት ጥዕና ናይ ሰበኻ ማሕበር እንታይ እዩ? መለለይ ጥዕይቲ ማሕበር እንታይ እዩ ኢልና ኢና ክንርኢ ማለት እዩ። ካብ 1 ስጋዕ 10 ዝኾኑ ነጥብታት ሓደ ብሓደ እናረኣና ከመይ ከም ትመስል ክንርኢ ኢና። ብኡ ኣቢልና ድማ ጥዑይ ክርስትያን ዝበሃል ልክዕ ብኡ መልክዕ እናመናጸርና ከም ኣመንቲ፣ ጥዑያት ኣመንቲ ምዃንና እንርእየሉ፣ ንርእስና እንፍትሸሉ፣ እታ ማሕበር ብማሕበር ደረጃ በቲ ቃል ኣምላኽ ጌርና ጥዕይቲ ምዃናን ዘይምዃናን እናመርመርናስ፣ ከምኡ ኸዓ ማሕበር ክብል ከሎ ንሕና ነፍሲ ወከፍና ስለ ዝኾንና ርእስና እውን ኣበየ ዘለኹ እናበልና እናረኣና እናመርመርና ንፍትሸሉ እሞ ርእስና እንዕርየሉ ከም ዝኾነ ከገንዝበኩም ይደሊ ማለት እዩ። ኣምላኽ ይመስገን። ሓደ እቲ ቀዳማይ ረቋሒ፣ ሓንቲ ማሕበር ጥዕይቲ ማሕበር እንብላ ንኣምላኽ ምኽባር፣ ንኣምላኽ ምምላኽ ወይ ንኣምላኽ ምስጋድ ቀዳማይ ዕላማኣ ጌራ ዝሓዘት ማሕበር እያ። ንኣምላኽ ቀዳማይ ስፍራ ዝሃበት ማሕበር። እቲ ዕላማ ምጽዋዕና፣ ኣምላኽ ክጽውዓና ከሎ ንምንታይ ከም ዝጸውዓና ክነግረና ከሎ ንዕኡ ክንፈልጦ፣ ንእግዚኣብሔር ክንፈልጦ፣ ንእግዚኣብሔር ክንፈልጦ ዘይኮነ ንእግዚኣብሔር ከኣ ክንሰግደሉ፣ ንእግዚኣብሔር ከነኽብሮ። ሰንበት መጽያ ናብዚ ክንመጽእ ከለና፣ ክንሓስብ ከለና፣ ናብ ቤት ኣምላኽ ክንመጽእ ከለና፣ እዚ ቦታ እዚ ቦታ ስግደት እዩ፣ ቦታ ኣምልኾ እዩ። ከነምልኽ ኢና ንመጽእ። እቲ ቋንቋ ትግርኛ ምምላኽ ገዚፍ እዩ፣ ብዙሕ ነገር ዝሓዘ እዩ። ምምላኽ ማለት ምስጋድ ማለት እዩ። ክትሰግድ ከለኻ ድማ ኣብራኽካ ተንበርኪኹ፣ ርእስኻ ተደፊኡ ኢኻ ትሰግድ። ኩሉ ሓይልኻ፣ ኩሉ ነፍስኻ፣ ኩሉ መንፈስካ ሙሉእ ብሙሉእ ንኽብሪ እግዚኣብሔር ከም ዝኸውን እዩ። እቲ ምስጋድ ክበሃል ከሎ ንስኻ ልዕሊ ኩሉ ኢኻ፣ ኣነ ድማ ኣብ ትሕቴኻ ይግዛእ። ሪኮግናይዝ ይገብሮ ኣለኹ ዕብየትካ፣ ይሪኦ ኣለኹ፣ ይዝክሮ ኣለኹ ዕብየትካ። ሙሉእ ሓይለይ፣ ሙሉእ ልበይ፣ ሙሉእ ነፍሰይ፣ ኩሉ ንኣኻ ግዛእ ኣለኹ፣ ንኣኻ እህብ ኣለኹ፣ ንኣኻ ኣኽብር ኣለኹ እንብለሉ ሰዓት እዩ። እቲ ሰንበት ክንመጽእ ከለና ኣብዚ ክንሰግድ ኢና ንመጽእ፣ ንእግዚኣብሔር ከነምልኾ ኢና ንመጽእ። ስለዚ ሓንቲ ማሕበር ቀዳማይ ዕላማኣ ገይራ ኣብ ክቡር ቦታ እተቐምጦ ገዛእን መላኽን ዝኾነ እግዚኣብሔር ምዃኑ ሪኮግናይዝ ገይራ፣ ኩሉ ዕላማኣ ዜሩ ዜሩ ምስ ተገብረስ፣ እትገብሮ ዘበለ ኩሉ ንሱ ምእንቲ ሽሙ ልዕል ክብል፣ ንሱ ምእንቲ ክኸብር፣ ሽሙ ምእንቲ ክገንን፣ ንሱ ምእንቲ ክኸብር ኢላ እትገብሮ ከም ዝኾነት፣ እዚ ትገብር ማሕበር ሓደ ካብቲ ጥዕይቲ ምዃና ዘርኢ እዩ። ኣብ ወንጌል ዮሃንስ ምስታ ሳምራዊት ሰበይቲ ጎይታናን መድሓኒናን የሱስ ክርስቶስ ተራኺቡ ክዛረብ ከሎ፣ እታ ሰበይቲ ኣብ ጥቕሲ 19 በለቶ፣ "ጎይታይ፣ ንስኻ ነቢ ምዃንካ እርኢ ኣለኹ" ኢላቶ። ኣለልያቶ። ኩሉ ክነግራ ከም ዝኽእል ፈሊጣ። እምበኣር ክነግረኒ ክእል ኢላ እቲ ቀዳማይ ሕቶ ዝሓተተቶ ጥቕሲ 20፣ ኣቦታትና ኣብዚ ኸረን እዚ ሰገዱ ኢላ። ንስኻትኩም ግና እታ ክስገደላ ዝግባእ ስፍራ ኣብ ኢየሩሳሌም እያ። ስለዚ እግዚኣብሔር ኣብ ብሉይ ኪዳን ኩሉ ሰብ ኣቓልብኡ ኣብ ኢየሩሳሌም ክገብር እዩ ገይርዎ። ኣብ ዘሎ ሃልዩ ክሰግድ ከሎስ ንኢየሩሳሌም ገጹ እናረኣየ ክሰግድ። እግዚኣብሔር ንኢየሩሳሌም ማሕደሩ ክትከውን ዝሓረያ እግዚኣብሔር ዘለዎ ስፍራ ስለ ዝኾነ ቀልቦም ኩሉ ሓሳቦም ብምሉኡ ዝወስድ ኢየሩሳሌም እዩ ነይሩ። ኣብ ኢየሩሳሌም እዩ ዘሎ እግዚኣብሔር ስለ ዝበሉ መስዋዕቲ ሒዞም ዝኸድዎ ንኢየሩሳሌም እዩ። እዚ ኣብ ኢየሩሳሌም እግዚኣብሔር ኣሎ ስለ ዝብሉ ኣብ ኢየሩሳሌም ይሰግዱ ነይሮም። እዛ ሰበይቲ እዚኣ ኸዓ እቲ ናታቶም ቶም ሳምራውያን ግና ትሰግድሉ ኣብ ከረን ገርዚም ስለ ዝነበረ፣ ንሕና ኣብ ከረን ገርዚም ኢና ንሰግድ፣ ንስኻትኩም ግና ኣብ ኢየሩሳሌም ኢኹም እትሰግዱ። እታ ክስገደላ ዝግባእ ስፍራስ ኣየነይቲ እያ? ኣምላኽ ዝቕበሎ ስግደት ኣየና እዩ? ኣምላኽ ዝኸብረሉስ ኣየና እዩ ኢላ ሓቲታቶ። የሱስ በላ፣ ኣቲ ሰበይቲ ኣብዚ ኸረን እዚ ወይ ኣብ ኢየሩሳሌም ነቦ ዘይትሰግዱላ ግዜ ከም እትመጽእ እመንኒ። ንስኻትኩም ንዘይትፈልጥዎ ኢኹም እትሰግዱ፣ ንሕና ግና ምድሓን ካብ ኣይሁድ እሞ ንንፈልጦ ኢና ንሰግድ ምስ በለ ኣምላኽ መንፈስ እዩ። እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግባእ። ጎይታናን መድሓኒናን የሱስ ክርስቶስ ብደሙ ክዕድገና ከሎ ናብኡ ከምፃና ከሎስ ብመንፈስን ብሓቅን ዝሰግድሉ ሰባት ስለ ዝደለየ እዩ። ብደም ጎይታ ተዓደግና ብመንፈስ ዝሰግዱ፣ ንእግዚኣብሔር ዘኽብሩ፣ ንእግዚኣብሔር ቅድም ዝሰርዑ፣ ንእግዚኣብሔር ዝንብርከኹ፣ ንእግዚኣብሔር ልዕላዊ ስፍራ ዝህብዎ፣ ናይ መጀመርያ ዝሰርዕዎ እግዚኣብሔር ምእንቲ ክኸውን እዩ። ስለዚ ብመንፈስን ብሓቅን ዝሰግዱሉ እዮም። ንሳቶም እዮም ዝሰግዱሉ። ናይ ብሓቂ ቦታ ኣይኮነን፣ ገርዚም ኣይኮነን፣ ኢየሩሳሌም ኣይኮነን። እግዚኣብሔር መንፈስ እዩ። እግዚኣብሔር ከዓ ዝምለኽ ዝስገደሉ ብመንፈስን ብሓቅን እዩ። ብምርዳእን ብምስትውዓልን ብመንፈስን እዩ እግዚኣብሔር ዝስገደሉ። እግዚኣብሔር ክዛረብ ከሎ ጎይታና የሱስ እንታይ ኢሉ? ኣቦ ከምዚ ዝበሉ ሰገድቲ እዩ ዝደሊ። እግዚኣብሔር ሰገድቲ ይደሊ እዩ። ዝሰግድሉ፣ ዘምልኽዎ፣ ዘኽብርዎ፣ ቀዳማይ ዝሰርዕዎ፣ ኩሉ ግዜ ብቅድሚኦም ዝገብርዎ ሰባት ይደሊ። ንሱ እቲ ልዑል ስፍራ፣ እቲ ዝበለጸ ስፍራ ክሕዞ፣ እቲ ቀዳማይ ቦታ ክሕዞ እግዚኣብሔር ይደሊ። እግዚኣብሔር ከምዚ ይደሊ፣ ብመንፈስን ብሓቅን ዝሰግድሉ ሰባት ይደሊ። ኣብ ዘዳግም ክዛረብ ከሎ ቃል ኣምላኽ 6ይ ምዕራፍ፣ "ዎ እስራኤል ስማዕ፣ እግዚኣብሔር ኣምላኽና ሓደ እግዚኣብሔር እዩ። ንስኻ ድማ ንእግዚኣብሔር ኣምላኽካ ብኹሉ ልብኻን ብኹሉ ነፍስኻን ብኹሉ ሓይልኻን ብዘይተረፍ፣ every piece ናይ ህይወትካ፣ every muscle, every nerve፣ ኣእምሮኻ፣ ሓይልኻ፣ ኩሉ ነፍስኻ፣ ስምዒትካ፣ ሓሳብካ፣ መንፈስካ፣ ስጋኻ፣ ኩሉ ቀልብኻ ብምሉኡ፣ ዎ እስራኤል ስማዕ፣ ብዘይተረፍ ኣብ መጀመርያ ክኸውን ዘለዎ ማለት እዩ። ቀዳማይ ድሌትካ፣ ቀዳማይ ሓሳብካ፣ ቀዳማይ ሓይልኻ ትህቦ እግዚኣብሔር ብምሉእ ልብኻ ብዘይተረፍ፣ ሃጓፍ ዘይብሉ፣ ነቓዕ ዘይብሉ፣ ሸራፍ ዘይብሉ፣ ኩሉ ህይወትካ ቀዳማይ ትሰርዖ መን እዩ? ብኩሉ ልብኻ፣ ብኩሉ ሓይልኻ፣ ብኩሉ ነፍስኻ ንእግዚኣብሔር ኣምላኽካ ኣፍቅሮ፣ ፍተዎ። ስለዚ ብምሉእ ልባ እትፈትዎ ማሕበር ኩሉ እትገብሮ ዘበለ ተኣኪቡ ተጸብጺቡ ሳብ መወዳእታ ንእግዚኣብሔር መስዋዕቲ፣ ንእግዚኣብሔር ስግደት። ንሱ እዩ እቲ ዓብዪ፣ ንሱ እዩ እቲ ክገንን ዘለዎ፣ ንሱ እዩ እቲ ንጉስ። ከምዚ ሎሚ ንግሆ ክንዝምሮ ዘርፈድና እግዚኣብሔር ይባርካ ኤርምያስ። ንሱ ጥራይ ክኸብር ክንሓስብ፣ ዝኾነ ነገር ክንገብር ከለናስ የኽብሮ ድዩ ንዕኡ? ስሙ ይገንን ድዩ? ክንዛረብ ከለና ስም እግዚኣብሔር በዚ ዘረባይሲ ይገንን ድዩ? ስም እግዚኣብሔር በዚ ሓሳበይሲ ይገንን ድዩ? በዚ ስምዒተይ እዚስ እግዚኣብሔር ይኸብር ድዩ? ቀዳማይ ድዩ ዘሎ እግዚኣብሔር ኣብ ህይወተይ? በዚ ስግደተይስ እግዚኣብሔር ይኸብር ድዩ? ብንብረተይ፣ ብገንዘበይ፣ ብኩሉ፣ ኣብ ኩሉ ነገራተይሲ እግዚኣብሔር ሽሙ ኣሎ ድዩ? ኣብ ኩሉ ብዘይተረፍ፣ ብዘይ ጽንሓለይ፣ ብዘይ ንድሓር፣ ባዕለይ ዝገዝኦ፣ ባዕለይ ዝቆጻጸሮ ዝበሃል ዘይብሉ፣ ብኩሉ እንትናኻን፣ ብኩሉ ሓይልኻን፣ ብኩሉ ልብኻን፣ ብኩሉ ነፍስኻን፣ ብኩሉ እንትናኻን እግዚኣብሔር ኣምላኽካ ፍተዎ፣ ኣፍቅሮ። ኣብ ዘጸኣት ምዕራፍ 20 እግዚኣብሔር ክዛረብ ከሎ፣ ትእዛዝ ክህብ ከሎ፣ ኣብ ከረን ሲና ንሙሴ ዝበሎ እንታይ እዩ? ንእስራኤል ካብ ግብፂ ከውፅኦ ከሎስ ምእንቲ ንዓይ ክፈልጠኒ ኢሉ እዩ እግዚኣብሔር ኣውፅኦ። እግዚኣብሔር ንእስራኤል ካብ ግብፂ ከውፅኦ ከሎስ ምስኡ ምእንቲ ክራኸብ፣ ንእግዚኣብሔር ምእንቲ ክፈልጦ፣ ኣምላኹ ፈሊጡ ድማ ንኡ ጥራይ ምእንቲ ክግዛእን ክሰግድን እዩ ንእስራኤል ካብ ግብፂ ዘውፅኦ። ኣብ ከረን ሲና እግዚኣብሔር ብሓይልን ብኽብርን ክመጽእ ከሎ ንኹሉ እስራኤል ኣብ ክብሩ ክስውሮ እዩ ጸዊዕዎ። ወእስራኤል ንዓ ደይብ ኣብዚ ኸረን እዚ፣ ኣብ ክብረይ ንዓ፣ ካብ ግብፂ ዘውፃእኩኻ ኣምላኽካ እየ፣ ኣብዚ ደመና ዝእቶ፣ ኣብዚ ደመና ክብሪ ዝእቶ፣ ምሳይ ተራኸብ። ኣነ ገንዘበይን ጥሪተይን ክትኮነኒ፣ ኣነ ክመልከካ ኤምፅኤካ፣ ክትፈልጠኒ ኤምፅኤካ፣ ኣምላኽ ምዃነይ ክትርእየኒ ክትፈልጠኒ፣ ካልኦት ከማይ ዝበሉ ኣማልኽቲ ከም ዘየለዉ ክትፈልጥ፣ ንዓይ ጥራይ ከተምልኽ፣ ንዓይ ጥራይ ክትግዛእ፣ ካልእ ደባል ትገብሮ ዘይብልካ እንኮ ኣምላኽ፣ ሓደ ኣምላኽ፣ ንሱ ጥራይ ኣምላኸ ኢልካስ ብኩሉ ሓይልኻን ብኩሉ ልብኻን ብኩሉ ነፍስኻን ከተፍቅረኒ ዝፀዋዕኩኻ፣ ካብ ግብፂ ዘውፃእኩኻ ኣምላኽካ ኣነ እየ። ንዓ ኣብ ከረን ደይብ፣ ክራኸበካ ደልየ ኣለኹ። ኣብዚ ሓዊ ዘሎ ክትኣቱ፣ ኣብዚ ደበና፣ ጸሊም ደበና እዚ ክትኣቱ፣ ኣብዚ ቦታ ክብሪ ክትኣቱ፣ ኣብቲ ህላውነተይ ዝገልጸሉ ዘለኹ ከረን ሲና ዝተክኽ ዘሎ ሓዊ ኣብኡ ክትኣቱ፣ እስራኤል ንዓ ኣብዚ ደይብ ምሳይ፣ ፍለጠኒ፣ ክትፈልጠኒ ኢለ እየ ካብ ግብፂ ዘውፃእኩኻ። እስራኤል ግን ኣይደሊን እየ፣ ክፈልጠካ ኣይደሊን እየ ኢልዎ። ኣይደልየካን እየ እግዚኣብሔር። ንስኻ ተፍርህ ኢኻ፣ ኣይደልየካን እየ ኢሉ። ንሙሴ ንስኻ ኺድ፣ ንሕና ጥቕኡ ክንቀርብ ኣይንደልን ኢና። ንሕና ክውዳእና እዩ፣ ክንመውት ኢና። ንስኻ ኺድ ርኸቦ። ሙሴ ተራኺብዎ ንእግዚኣብሔር ኣብ ከረን። ንነፍሲ ወከፎም ደቂ እስራኤል ተዋህበ ዕድል እዩ። ንሙሴ ጥራይ ተዋህበ ዕድል ኣይነበረን። ሪጀክት እዮም ገይሮሞ እስራኤል። ከምቲ ሙሴ ኣብ ከረን ደይቡ ገጽ እግዚኣብሔር ዝረኣየ ኩሉ እስራኤል ገጽ እግዚኣብሔር ክርኢ እዩ ተጸዊዑ። ክብሪ እግዚኣብሔር ክርኢ፣ ምስ እግዚኣብሔር ክነብር፣ ተላጊቡ ምስ እግዚኣብሔር ክነብር፣ ንኣምላኽ እናሰገደ፣ ንኣምላኽ እናኽበረ ክነብር እዩ እስራኤል ተጸዊዑ። እስራኤል ግን ኣብዮሞ፣ ሙሴ ከዓ ደይቡ። ሙሴ ምስ ደየበ እግዚኣብሔር ትእዛዝ ክህብ ከሎ ቀዳማይ ትእዛዝ ዝሃቦ እግዚኣብሔር ድማ ነዚ ቃላት እዚ ኩሉ ከምዚ ኢሉ ተዛረበ ንሙሴ። ካብ ቤት ባርነት ዘውፃእኩኻ ኣነ እግዚኣብሔር ኣምላኽካ እየ። ካልኦት ኣማልኽቲ ኣብ ቅድመይ ኣይሃልውኻ። በይነይ ክገዝኣካ፣ በይነይ ክብሕተካ ደሊ ኣለኹ ኢሉ። ንስኻ ናተይ፣ ኣነ ኸዓ ናትካ ክኸውን እደሊ ኣለኹ። መጀመርያ ኣፍካ ክትከፍት ከለኻ ስትጽውዖስ እግዚኣብሔር፣ መጀመርያ ዓይንኻ ቋሕ ከተብል ከለኻ ስትሪኦስ እግዚኣብሔር፣ መጀመርያ ሓሳብ ክትሓስብ ከለኻ ስትሓስቦስ ንዓይ፣ ኩሉ እንትናኻስ ኣነ ክገዝኣካ፣ ቀዳማይ ዝሰራዕካኒ ክኸውን እደሊ ኣለኹ። ኣነ ጸዊዐካ፣ ኣነ እግዚኣብሔር ኣምላኽካ እየ። ብዘይካይ ካልኦት ኣማልኽቲ፣ ካልኦት ቀና ኣምላኽ እየ፣ ካልኦት ኣማልኽቲ ኣይሃልውኻ። እግዚኣብሔር ቀና ኣምላኽ እዩ። ኩሉ እንትናና ክገዝእ ዝደሊ ኣምላኽ፣ ብዘይክኡ ካልእ እነምልኾን እንሰግደሉን ኣዕቢና እንሪኦን ክህሉ ኣይደልን እዩ። ክብሕተና እዩ ዝደሊ። ሓደ እዩ እግዚኣብሔር። ነዚ ሓደ እግዚኣብሔር ድማ ንሕና ኸዓ ንዕኡ ጥራይ ክንፈልጦ፣ ንዕኡ ጥራይ ክነምልኾ፣ ንዕኡ ጥራይ ክንሰግድ፣ ንዕኡ ጥራይ ክንግዛእ፣ ኩሉ እንትናናን ናብራናን ህይወትናን ሲ ንኣምላኽ ዝተገዝአ ኮይኑስ ከምኡ ከም ዝኾንና ንፍለጥ። ስራሕና ስግደት ንኣምላኽ ዘቕርብ፣ ዘረባና ስግደት ንኣምላኽ ዘቕርብ፣ ንኣምላኽ ዝግዛእ፣ ናብራናስ ንእግዚኣብሔር ዘርኢ፣ ኩሉ ህይወትና ክንሪኦ ከለናስ ኣብ ትሕቲ ቁፅፅር ኣምላኽ ከም ዘለና ዘፍልጥ ኣምላኽ ኣሎ ብኡ ዝበሃል ክሳዕ ዝኸውን እግዚኣብሔር ዝደሊ። ካልኦት ኣማልኽቲ ኣብ ቅድመይ ኣይሃልውኻ። ኣብ ላዕሊ ኣብ ሰማይ ካብ ዘለው፣ ኣብ ታሕቲ ኣብ ምድሪ ካብ ዘለው፣ ኣብ ማይ ከኣ ኣብ ትሕቲ ምድሪ ካብ ዘለዉ ምስልን ስእልን ዘበለ ንኣኻ ኣይትግበር፣ ኣይትስገደሎም፣ ኣይተገልግሎም ድማ። እግዚኣብሔር ክስገደሉን ክግልገልን ዝደሊ ሓደ በይኑ ክብሕተና ክንሰግደሉን ክነገልግሎን ዝደልየና ንሱ ምዃኑ። ካልእ ኦን ዘ ሳይድ ንገብሮ፣ ደባል ንገብሮ፣ ሮሜት ንገብሮ ካልእ ፍጹም እግዚኣብሔር በይኑ በይኑ ክብሕተና ይደሊ። ኣይትስገደሎም። ኣነ እግዚኣብሔር ኣምላኽካ ቀናእ ኣምላኽ እየ እሞ ንዝጸልኡኒ ሓጢኣት ኣቦታት ካብ ደቂ ክሳዕ ሳልሳይ ክሳዕ ራብዓይ ወለዶ ዝቐጽዕ፣ ንዝፈትውንን ትእዛዛተይ ንዝሕልውን ግና ክሳዕ ኣሽሓት ምሕረት ዝገብር እየ። እዚ ትእዛዝ እዚ ክልተ ትእዛዝ ብሓንሳእ ክሳዕ ፍርቂ ትእዛዝ ናይቲ 10 ትእዛዝ ክሳዕ ፍርቂ ንኸይድ ብምሉኡ ኣምላኽ ፎካስ ዝገበረ እዩ። እግዚኣብሔር ይቕድም። ዛረብ ከሎ ኣነ እግዚኣብሔር ኣምላኽካ በይነይ እየ፣ ንዓይ ጥራይ ተገዛእ፣ ንዓይ ስገድ፣ ንኻልኦት ኣይተምልኽ። ደሓር እንታይ ኢሉ ብድሕሪኡ ዝሃቦ? ስም እግዚኣብሔር ብኸንቱ ኣይተልዕል። ፎካስ ዝገበረ እቲ ትእዛዝ ብምሉኡ ክሳዕ ፍርቂ እንበጽሕ ብምሉኡ እቲ ትእዛዝ ናብ እግዚኣብሔር ዘቕንዐ እዩ። ስለዚ እንታይ ማለት እዩ? ኣብ ህይወትና ኩሉ ቀዳማይ ክኸውን ዘለዎ ቅድሚ ናህና ድሌት፣ ቅድሚ ናህና ዝኾነ ይኹን ነገር ምምፁስ እቲ ቀዳማይ ክንገብሮ ዘሎናስ እግዚኣብሔር ኣብ ህይወትካ ቀዳማይ ስፍራ ሒዙሎ ድዩ ኣይሓዘን? መን እዩ ቅድም ዘሎ ኣብ ህይወትካ? መን እዩ እቲ ብሉፅ ስፍራ ናተይ ትብሎ ሒዝዎ ዘሎ ኣብ ህይወትካ? መን እዩ ዝፋን ልብኻ ተቐሚጥዎ ዘሎ? ኣእምሮኻ ዝሓስቦ ለይትን መዓልትን እቲ ቀዳማይ ዝመጽእ ኣብቲ ውሽጥኻስ መን እዩ? እግዚኣብሔር ድዩ? ጽድቂ እግዚኣብሔር ድዩ? ምሕረት እግዚኣብሔር ድዩ? ባህሪ እግዚኣብሔር ድዩ ዝመጽእ ወይስ ካልእ እዩ ዝመጽእ? እግዚኣብሔር ምሉእ ብምሉእ ክገዝኣና እዩ ዝደሊ። ብዘይተመቓቐለ ልቢ ክንግዝኦ እዩ ዝደሊ። ሸራፍ ኣይፈቱን እዩ። ፍርቂ ኣይፈቱን እዩ። እግዚኣብሔር ምሉእ እዩ ዝፈቱ። ብኹሉ ሓሳብካ እዩ ዝደልየካ እግዚኣብሔር። ብኹሉ ልብኻ እዩ ዝደልየካ። ብኹሉ ነፍስኻ እዩ ዝደልየካ። ብኹሉ ሓይልኻ እዩ ዝደልየካ። ስጋኻ ደልዮ እዩ። ስጋኻ ንኣምላኽ ዝተቐደሰ፣ ኣእምሮኻ ንኣምላኽ ዝተቐደሰ፣ መንፈስካ ንኣምላኽ ዝተቐደሰ፣ ነፍስኻ ንኣምላኽ ዝተቐደሰ፣ ናብራኻ ንኣምላኽ ዝተቐደሰ፣ ጥሪትካ ንኣምላኽ ዝተቐደሰ፣ ኩሉ ነገራትካስ ስም ኣምላኽ ዘለዎ ክኸውን እዩ ዝደሊ እግዚኣብሔር። ደቂ እስራኤል ብኡ ንብኡ እዮም ረሲዖሞ። ከምዚ ኢሉ ተዛሪብዎም ከሎስ ሙሴ ደንጉዩ ኢሎም ሲ ዘሎ ወርቅታት ካብ ግብፂ ሒዞሞ ዝመፁ እግዚኣብሔር፣ እቲ እግዚኣብሔር ዝባረኾም በረኸት፣ በቲ ኣምላኽ ዝባረኾም በረኸት ጣዖታት ገይሮም፣ ጣዖታት ሰሪሖም፣ እቲ ኣምላኽ ዝሃቦም ናይ ዘመናት ባርነት ትሒዝዎም ኣምላኽ በታ ዝወፁላ መዓልቲ ሙሉእ ዘመኖም ባሮት ኮይኖም እናተጨፍጨፉ ዘይተኸፈልዎ ዋጋ ጎይታ ጸብጺቡ፣ ጸብጺቡ፣ ጸብጺቡ ንክንድዚ ዓመት ተገዚእካስ ኣይተኸፈልካን፣ ዓስቢ ይግባኣካ እዩ። ንግብፂ ግፍፍ ኣቢሎሞም፣ ብዘይ ውግእ ገፊፎሞም። እግዚኣብሔር ምርኮ ብምርኮ ገይርዎም፣ ኩሉ ወርቂ ብሩር ናይ ግብፂ ተሰኪሞሞ ወፂኦም፣ ሸሊምዎም እግዚኣብሔር ከውፅኦም ከሎ በረኸት ብበረኸት ገይርዎም፣ ወርቂ ብወርቂ ገይርዎም፣ ዘይረኣይዎ ነገር ሒዞም ወፂኦም፣ ዘይነበሮም ሃልይዎም ወፂኦም። በረኸት እግዚኣብሔር፣ እቲ በረኸት እግዚኣብሔር ግን ድሓር ጣዖት ኮይንዎም። እቲ በረኸት እግዚኣብሔር ኣውፂኦም ግን ምራኽ ገይሮሞ። ምራኽ ሰሪሖም ክሰግድሉ ጀሚሮም። ካብ ግብፂ ዘውፅኣካ ኣምላኽ እዚ እዩ ኢሎም ነቲ ብኢዶም ዝሰርሕዎ። እግዚኣብሔር ቀና ኣምላኽ እዩ። እንታይ ከም ዝመልከና ኣነ ይፈልጥን፣ እንታይ ከም ዝሕዘና ይፈልጥን፣ ኣምላኽ ይፈልጥ። ምስ ኣምላኽ ዝሰራሕናዮ እንተሎ ሎሚ ክንድንክሎ እዩ እግዚኣብሔር ዝደሊ። ይደንከል። ምስ ኣምላኸይ ዝሰርዖ ዋላ ሓደ የብለይን። ማዕረ ኣምላኽ ዝኸውን ነገር የብለይን። ማዕረ ኣምላኽ ኮይኑ ጣዖት ዝኾነኒ ነገር የብለይን። ኣይደልዮን እየ። ንኣኻ ዘየኽብር ኣይደልዮን። ብሓቅን ብመንፈስን፣ ብሓቅን ብመንፈስን። ብኩሉ ሓይለይ፣ ብኩሉ ነፍሰይ፣ ሙሉእ ልበይ ከምልኸካ፣ ግዛእካ ንኣኻ። ቃል ኣምላክ ነግረና ከሎ ጎይታናን መድሓኒናን የሱስ ክርስቶስ እንታይ ኢልና ክንጽሊ ጸሎት መሃረና ምስ በልዎስ፣ ንስኻትኩም ሲ ከምዚ ኢልኩም ደኣ ጸልዩ፣ ኣብ ሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ኩሉ እቲ መጀመርያ ዝበሎምስ መጀመርያ፣ እቲ መጀመርያ ክኸውን ዘለዎ እዩ ዘርእዮም። ናይ ዕለት እንጌራና ሎም ሃበና ኢሎም ኣይጀመሩ። ናይ ዕለት እንጌራና ድሓር ይመጽእ። ቅድሚ ዕለት እንጌራ እግዚኣብሔር ክስራዕ። ሰብ እንጌራ ጥራይ ኣይነብርን እዩ፣ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር። ቅድሚ ካልእ፣ ቅድሚ ጥዕናና፣ ቅድሚ ዕለታዊ ምስኻዕ፣ ቅድሚ ካብ ክፉእ ምሕላው፣ ኣብ ሰማይ ትነብር ኣቦና ስምካ ይቀደስ፣ መንግስትኻ ትምጻእ። ኩሉ ልብናስ ቀዳማይሲ ኣብ ሰማይ ገጹ፣ ኣብ ኣምላኽ ገጹ ክቐንዕ ዝጽውዕ መልእኽቲ እዩ። ሐዋርያ ጳውሎስ ናብ ሰብ ቆሎሴ ክጽሕፍ ከሎ፣ ብቓል ኮነ ወይስ ብግብሪ ትገብርዎ ዘበለ ኩሉ ብስም ጎይታና የሱስ ክርስቶስ ግበርዎ፣ ብኡ ኸዓ ንእግዚኣብሔር ኣቦ። ብቓል ኮነ ብግብሪ ትገብርዎ ዘበለ ኩሉ፣ ሪኮግናይዝ፣ ኣምላኽ እናሓሰብኩም ሲ ግበርዎ፣ ስቑልኩም ኣይትግበርዎ፣ ስቑልኩም ኣይትግበርዎ። ኣምላኽ እናሓሰብኩም ግበርዎ። ትገብርዎ ዘበለ፣ ትሓስብዎ ዘበለስ ኣምላኽ እናሓሰብኩም ብስም ጎይታና የሱስ ክርስቶስ ግበርዎ። እዚ ኩሉ ክትገብሩ ከለኹም ከዓ ንእግዚኣብሔር ኣቦ ክብሪ፣ ኣምላኽ ክብር ድዩ እዚ እናበልኩም ግበርዎ። ኣምላኽ በዚ ስልዕል ብል ድዩ፣ ስሙ ይገንን ድዩ፣ ይምስገን ድዩ በዚ እግዚኣብሔር ኢልኩም ትገብርዎ ዘበለ ኩሉ ብኡ ግበርዎ እዩ። ኣብ መጽሓፍ ቅዱስ ከንብብ ከለኹ ኣብ መዝሙር ዳዊት 16 ከምዚ ኢሉ ኣሎ። ዳዊት ክጽሊ ከሎ፣ ኣምላኽ ብኣኻ ውከል ኣለኹ እሞ ሓልወኒ። ንእግዚኣብሔር ንስኻ ጎይታይ ኢኻ፣ ብዘይ ንስኻ ሰናይ የብለይን ኢለዮ። ኣብ ምዕራፍ 16 መዝሙር ዳዊት ካብ 1 እየ ዘንብብ ዘሎ። ብጣዕሚ ዘገርም እዩ። እዚ መዝሙር ዳዊት እዚ ጴጥሮስ ድሓር ተርጊምዎ ኣሎ። ኣብ ናይ ረቡዕ ትምህርቲ ክንመሃር ከለና ጸቢቕና እዚ ምዕራፍ 16 ዓሚቑና ርኢናዮ ኣለና። ነዚ ኣብዚ ዘሎ ትንቢት ብዛዕባ ጎይታናን መድሓኒናን የሱስ ክርስቶስ እዩ ዝዛረብ። ኣብኡ ክዛረብ ከሎ ግን ዝተዛረቦ ዘገርም ነገር ኣሎ፣ ክነስተውዕለሉ ዝደሊ። ኣብ ህይወትና ኩሉ ግዜ እግዚኣብሔር ቀዳማይ ክስራዕ ከም ዘለዎ ዝዛረብ እዩ። ኣይኮነን ዶ ንሕና የሱስ ክርስቶስ እኳ ንእግዚኣብሔር ኣቦኡ ኩሉ ግዜ ቀዳማይ ከም ዝሰርዖ እዩ ዝዛረብ። ኩሉ ግዜ ኣብዚ ክዛረብ ከሎ፣ ኣምላኽ ኣባኻ ውከል ኣለኹ እሞ ሓልወኒ፣ እግዚኣብሔር ንስኻ ጎይታ ኢኻ፣ ብዘይ ንስኻ ሰናይ የብለይን። እስኪ ኩልኻትኩም ብዘይ ንስኻ ሰናይ የብለይን በሉ። እስኪ በሉ እንደገና። ገርመኩም እዩ፣ ብዘይ ኣምላኽ ሰናይ የብልናን። ብዘይ ንስኻ ሰናይ የብለይን። ኣብ ምድሪ ዘለዉ ቅዱሳን ንሳቶም ክቡራት እዮም፣ ባህገይ ኩሉ ኣባታቶም እዩ ዘሎ በልኩ። ጻዕረቶም ናብ ካልእ ዝጎዩ ክበዝሕ እዩ። ናይ ደም መስዋዕቲ መስቲኦም ኣይክስውእን፣ ንስሞም ከ ኣብ ከናፍረይ ኣይከውስእን እየ። ጥቕሲ 5 ነስተውዕል። እግዚኣብሔር ሲ ክፍሊ ርስተይን ጽዋዐይን እዩ። እስኪ እንደገና ንበል፣ እግዚኣብሔር ክፍሊ ርስተይን ጽዋዐይን እዩ። ነቲ ብዕጻ ዝበጽሓኒ ተጽንዖ ንስኻ ኢኻ። ኣብ ባህ ዘብል ቦታ ዕጻ በጺሕኒ፣ እረ ጽቡቕ ርስቲ መጺእኒ። ጥቕሲ 7፣ ነቲ ዝምዕደኒ እግዚኣብሔር እባርኾ ኣለኹ። ብለይቲ እኳ ኮላሊተ ይምህራኒ እየን። ጥቕሲ 8፣ ንእግዚኣብሔር ኩሉ ግዜ ኣብ ቅድመይ ገይረዮ። እግዚኣብሔር መዓስ መዓስ፣ ኩላህና እስኪ ንበል፣ ንእግዚኣብሔር መዓስ መዓስ ኣብ ቅድሚኡ? ኩሉ ግዜ፣ ኩሉ ግዜ። እግዚኣብሔር ኩሉ ግዜ ኣብ ቅድመይ እዩ። ልክዕ ከምዚ ፊት ንፊት ኣብ መስትያት ንገጽና ክንጥምት ከለና እሞ ንረኣዮ፣ መስትያት ክንጥምት ከለና ገጽና ልክዕ ከምኡ ንእግዚኣብሔር ሲ ኩሉ ግዜ ኣብ ቅድመይ እሪኦ ኣለኹ ኢሉ። ብየማነይ ስለ ዝኾነ ኸዓ ኣይክናወፅን እየ። ስለዚ እግዚኣብሔር ኩሉ ግዜ እዚ ቃል እዚ ጴጥሮስ ክትርጉሞ ከሎ እግዚኣብሔር ኣቦ ካብ እግዚኣብሔር ወዲ ካብ ኢየሱስ ክርስቶስ ብፍጹም ከም ዘይፍለ፣ ኩሉ ግዜ ምስኡ ከም ዝኾነ፣ ኩሉ ግዜ ምሳይ እዩ፣ ኩሉ ግዜ ኣብ ቅድመ እዩ፣ ካባይ ኣይፍለን እዩ። ግልጽ እንተበልኩስ ኩሉ ግዜ ኣብ ቅድሚ ዓይነይ ዝሪኦ መን እዩ? እግዚኣብሔር እዩ። ቁሊሕ እንተበልኩስ እግዚኣብሔር እዩ። ብለይቲ እግዚኣብሔር እየ ዝሪኦ፣ ብቐትሪ እግዚኣብሔር እዩ ዝሪኦ። ኣብ ድቃሰይ ከይተረፈ ኮላሊተይ እኳ ዝነግራንን ዝምህራንን ሲ ኣብ ውሽጠይ ኮይነን ልበይን ውሽጠይ መንፈሰይ እንታይ ብል? እግዚኣብሔር፣ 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 እግዚኣብሔር። እቲ ውሽጠይ ከይተረፈስ እግዚኣብሔር እዩ። ኩሉ እንትናይ ብኣምላኽ ተመላእኩ እየ። ኩሉ ግዜ ኣብ ቅድመይ እዩ። እንተዓመትኩ ዓይነይ፣ ቋሕ ተበልኩ ዓይነይ፣ ኩሉ ግዜ ንሱ ኣብ ቅድመይ እዩ። ብየማነይ ከዓ እዩ ኢሉ። ብየማነይ ክብል ከሎ ዘገርም ነገር እዩ። እቶም ናይ ረቡዕ ተምሃርኩም ኣጸቢቕኩም ሒዝኩም ኣለኹም ኢለ ተስፋ ይገብር። ኣብ የማነይ የሱስ ክርስቶስ ኣብ የማን ኣምላኽ ተቐሚጡ፣ እዚ ግን ንሱ ኣብ የማነይ እዩ እዩ ዝብል ዘሎ። ክልቲኡ ፍልልይ ኣለዎ። ኣብ የማን ኣምላኽ ተቐሚጡ ቦታ ስልጣንን ቦታ ክብርን እዩ። ኣብ የማነይ እዩ ክብል ከሎ ከዓ ጓሳየ እዩ፣ ሓላውየ እዩ፣ ተኸላኻልየ እዩ። ኩሉ ግዜ ብየማን እዩ ዝኸውን። መርዓዊ መርዓት ክትምርዖ ከላ መርዓዊ ብምንታይ እዩ ዝኸውን? ብየማን እዩ ዝኸውን። ካብዚ ዝመፀ እዩ ማለት እዩ፣ ካብቲ ባህሊ። ብየማን ምዃን፣ ብየማን ክኸውን ከሎ ሰይፊ ሒዙ ብየማን እዩ ዝኸውን። ምህራም ጸላኢ ምእንቲ ክጥዕሞ፣ ክከላኸል፣ ክሕሉ። ኣምላኽ ብየማነይ እዩ ክብል ከሎስ ኣምላኽ ኩሉ ግዜ ይጋርደኒ፣ ኣምላኽ ኩሉ ግዜ ይሕልወኒ። ኩሉ ግዜ እግዚኣብሔር ንሱ ምንታይ እዩ? ኣብ ቅድመይ እዩ። ንሱ ብየማነይ እዩ። ኩሉ ግዜ ኣነ ይሪኦ፣ ይሓስቦ። ኩሉ ግዜ ብልበይ እዩ። እዛረበኒ ሰምዖ፣ ብመንፈሰይ ይድህስሶ፣ ይድህስሰኒ። ምስ ኣምላኽ ኩሉ ግዜ ኣለኹ። ንሱ ድማ ብየማነይ ኮይኑ ኸ እንታይ ይገብረኒ? ሕልወኒ፣ ይከላኸለለይ። ኩላና ንእግዚኣብሔር ኩሉ ግዜ ኣብ ቅድመይ ገይረየ ንበል። ኣተሓቁኹም ዲኹም? ድገምዎ እስኪ በልዎ። ንእግዚኣብሔር ኩሉ ግዜ ኣብ ቅድመይ ገይረየ። ኣብ ቅድሜና ይኹን፣ ኣብ ቅድሜና ይኹን። ኣብ ገዛኹም፣ ኣብ ቤትኩም፣ ኣብ ማእከል ሕብረተሰብ፣ ኣብ ቤተ ክርስቲያን፣ ኣብ ስራሕኩም እግዚኣብሔር ኩሉ ግዜ ኣብ ቅድሜና፣ ኣብ ቅድሚ ዓይንና ይኹን። ቀዳማይ ንስራዓዮ ኣብቲ ህይወትና። እቲ መዝሙር ዳዊት ብምሉእ ከነንብቦ ከለና ይቕጽል እዩ። ብየማነይ ስለ ዝኾነ ኣይክናወፅን እየ። ንነፍሰይ ኣብ ሲኦል ኣይትሓድጋን፣ ቅዱስካ እውን ጥፋት ክርኢ ኣይትፈቅድን ኢኻ እሞ። ስለዚ ልበይ ይሕጎስ፣ እቲ መሲሕሲ ይሕጎስ፣ ይሕጎስ። እቲ መሲሕሲ ዕልልልልልልልልል ይብል፣ ዕልልልልልል ይብል። እቲ መሲሕ ልበይ ይሕጎስ፣ መልሓሰይ ኣፈይ ከዓ እንታይ ይብል ኣሎ? ዕልልልልልልልል ይብል ኣሎ። ንምንታይ? እግዚኣብሔር ንሱ ኩሉ ግዜ ኣብ ቅድመይ ስለ ዝኾነ፣ ብየማነይ ስለ ዝኾነ ከዓ ስለ ዘየንደልህፅ፣ ስለ ዝሕልወኒ፣ ንጸላኢ ከዓ ኣሕሊፉ ስለ ዘይህበኒ፣ ንነፍሰይ ከዓ ኣብ ሲኦል ስለ ዘይሓድጋ፣ መቓብር ስለ ዘይሓድጋ፣ ስጋይ ከዓ ጥፍኣት ክርኢ ስለ ዘይገብሮ፣ ስጋይ ከዓ ስለ ዘይብስብስ፣ ስለ ዘይምሽምሽ፣ እግዚኣብሔር ምሳይ ኩሉ ግዜ ስለ ዝኾነ በዚ ኣነ ኢሉ ልበይ እንታይ ይገብር? ይሕጎስ። መንፈሰይ ከዓ እልልልልልልልልልልል ይብል ኢሉ። ኣምላኽ ምሳኻ ምዃኑ፣ ንስኻ ምስ ኣምላኽ ምዃንካ፣ ኣምላኽ ኩሉ ግዜ ትሓስቦ እንተኾንካ፣ ኩሉ ግዜ ኣምላኽ ምሳኻ እንተኾይኑ፣ ሓጎስ እግዚኣብሔር ኣብ ልብኻ ይመልእ። ምንም ዘይተሳኽዓልካ ከሎ፣ ኩሉ ኩነታት እናረኣኻዮስ ውሽጥኻ ግን ትራንኩሊቲ ኣለዎ። ህድእ ዝበለ እዩ። ህድእ ዝበለ ኣብ ሓዊ ኮይንካ ክትዛወር ዝገብር ሓይሊ ካብ እግዚኣብሔር። ኣብ ሓዊ ኮይንካ ክትዝምር ዘኽእል ሓይሊ ካብ እግዚኣብሔር። ክትሰግድ ዘኽእለካ ሓይሊ ካብ እግዚኣብሔር ትቕበል። ኣሜን። ነዚ እግዚኣብሔር ቀዳማይ ኣብ ህይወትና እንተኾይኑ ጥዑያት ኣመንቲ ንኸውን። ሓንቲ ቤተ ክርስቲያን ኩሉ ትገብሮ ኣክቲቪቲ ናይ ኣክቲቪቲ ጥራይ እንድሕር ኮይና፣ ሓሳባን ቀልባን እቲ ሰንተር ናይ ኩሉ ነገራታ ኣምላኽ እንተዘይኮይኑ፣ ጥዒት ኣይጠዓየትን፣ የፍርህ እዩ። ሰብ ኩሉ ገይሩ ዘሚሩ፣ ሰጊዱ፣ ጸልዩ፣ እቲ ሰንተር ገዛኢ ንኹሉ ዝገዝአ ክኸብር ዝግብኦ ምስጋና ዝወስድ ኩሉ ብዛዕባኡ ዝኾነ እግዚኣብሔር እንተዘይኮይኑ፣ ኩሉ ብዛዕባኡ እንተዘይኮይኑ ኣይጠዓየትን ኣላ ማለት ኣይጠዓናን ኣለና። ምልክታት ጥዕና ኩሉ ህይወቱስ ንኣምላኽ ዘግዝአ ክኸውን ከሎ፣ ኩሉ ህይወታስ ንኽብሪ ኣምላኽ ተሰለፈት ክትከውን ከላ፣ ከምዚ ሓደ ሰራዊት ጥዑይ ጀነራል ዝመርሖ ብድድ ኢሉ ንውግእ ዝኸይድ ዓይነት ዘፍርህ ሰራዊት ክኸውን እንተኾይኑ፣ እቲ ማሕበር እግዚኣብሔር ኣምላኽ ዝቐደመ፣ እግዚኣብሔር ኣምላኽ ዝገዝኦ፣ ኩሉ ህይወቱ ንኣምላኽ ዝሃበ፣ ብሓቅን ብመንፈስን ንኣምላኽ ዝሰግድ ክኸውን ይግባእ። ህይወትና ይግዝኣዮ እግዚኣብሔር። ህይወትና ይተንክፎ እግዚኣብሔር። ቀዳማይ ይኹን ኣብ ህይወትና እግዚኣብሔር። ልዕሊ ኩሉ ይኹን ንሱ። ኩሉ እንተዘይተሳኽዐ ኣይሳኻዕ ኣይኹን። እግዚኣብሔር ጥራይ ምሳይ ይኹን። እግዚኣብሔር ጥራይ ምሳይ ይኹን። ንሱ ምሳይ እንተኾይኑ ኩሉ በብግዚኡ ሰሰፈሩ ክኣቱ እዩ። ምምሕዳር ይኽእለሉ እዩ። ኩሉ ኣብ በቦቱ ምእታው ይኽእለሉ እዩ። ዝፈረሰ ሃደሽደሽ ዝበለ እንተመሰለ፣ ኣምላኽ ምሳኻ ዘየሎ እንተመሰለ፣ ቅድም ስርዓዮ እሞ እግዚኣብሔር ኩሉ ነገራት ብግዚኡ ከጸብቆ እዩ። ካብ ኢድካ ሸተት ዝበለካ ዘይትረኽቦ ዝመስለካ ከይዱ እንድዩ ዝበልካዮ እግዚኣብሔር ቀዳማይ ስርዓዮ፣ ኣብ ህይወትካ ግዝኣዮ። ነገራት ኩሉ ኣስተኻኺሉ ብግዚኡ እግዚኣብሔር ንሱ ዓብዩ እትብለሉ ግዜ ክገብር እዩ። እግዚኣብሔር እሙን እዩ። ቀዳሞት ዝሰርዕዎ እኒ ኣብርሃም፣ እኒ ይስሐቅ፣ እኒ ያዕቆብ፣ እኒ ዳዊት፣ እኒ ሳሙኤል፣ እኒ ኢዮብ ኣይሓፈሩን። ኢዮብ ኩሉ እንትኑ እግዚኣብሔር ዝሃበ እዩ። ኢዮብ ኩሉ ፈተና ምስ ኮነ፣ ኩሉ ዲስትሮይ ምስ ኮነ፣ ቅድሚኡ ሰይጣን እንታይ ኢልዎ? ኢዮብ እኮ ዘገልግለካ እኮ ብጉቦ እዩ ኢልዎ። ኢዮብ እኮ ስለ ዝገበርካሉ እዩ፣ እንታይ ኣምልኸካ፣ ኩሉ መሊእካሉ እንዲኻ፣ ዝጎደለ ዘየሎ እንታይ ይገብር? ብኹነታት እኮ እዩ። ኩሉ ፈሪሱ፣ ኩሉ ስኢንዎ ኢዮብ። ኢዮብ ግን እንታይ ኢሉ? ተሲኡ፣ እግዚኣብሔር ሃበ፣ እግዚኣብሔር ከዓ ወሰደ፣ ንሱ ክኸብር ይግባእ ኢሉ። ኩሉ እንትንኡ ኢዮብ ንኣምላኽ ተዋህበ እዩ ነይሩ። ሰጊዱ ብቅድሚ እግዚኣብሔር፣ ስግደት ንኣምላኽ ሂቡ። ኣብ ግዜ መከርኡ ኩሉ ነገራቱ ምስ ኣምላኽ ገይርዎ፣ ጉዳዩ ምስ ኣምላኽ እዩ። እንታይ ገይረካ? ምስ ኣምላኽ እዩ ተኻቲዑ፣ ኣብ ካልእ ገጹ ይከደን። ከላዚ ኣምላኽ እዚ ከምዚ ካብ ገበረኒ ይበለን። ክትዑን ዘረቡን ኣብታ ኣምላኽ ዘለዋ እዩ። ንሱ እዩ ዓብዩ፣ ንሱ ይፈልጥ። ይፈልጠኒ፣ ውሽጠይ ይፈልጥ፣ ደገ ይፈልጥ፣ ኩነታተይ ይፈልጥ። ንሱ እግዚኣብሔር እዩ ኢሉ ምሉእ ብምሉእ ንኣምላኽ ተወኪልዎ። ኣምላኽ እዩ ነይሩ ብህይወቱ፣ ኩሉ ዘረብኡ። እንታይ እሞ ገይረ እቲ ኣምላኽ? ኣበይ እቲ በደለይ? እናበለ ተኻቲዑ፣ ተኻቲዑ። ኣብ ካልእ ኣይከደን። ይርሃወኒ ይጥዓመንስ ምስኡ ኢሉ። ምስኡ ምክታዕ ይሕሸኒ ኢሉ። ኣብ ህይወት ኢዮብ ቀዳማይ እግዚኣብሔር እዩ ነይሩ። እንተሃለወኒ ንስኻ ክውለድ ከለኹ ዕርቃነይ እየ መጽየ። ምስ ሞትኩ ኸዓ ዕርቃነይ እየ ዝኸይድ። ንስኻ ኣምላኽ ኢኻ። ንኣኻ ሰግድ፣ ንኣኻ ግዛእ ኢሉ። ሰበይቱ ክትፍትኖ ከላ እግዚኣብሔር ንሱ ገዲፍካ እዩ እሞ እንታይ ግበሮ? ከርስ ግበሮ፣ ጽረፎ። ርገሞ ንእግዚኣብሔር፣ እበዮ ንእግዚኣብሔር እሞ ሙት ከተዕርፍ ኢላቶ። ዓሻ ኢኺ ኢልዋ። ዓሻ ኢኺ እስኺ። ምስ ኣምላኽ ኣይበኣስን እየ ኢሉ። እንተ ቀተለንስ ኣብኡ ደኣ፣ ምስኡ ደኣ ይቕተለኒ ባዕሉ። ካብኡስ ኣይከይድን እየ ኢሉ። ምስኡ ለጊበ እየ ዝተርፍ ኢሉ። ለጊቡ ምስ ኣምላኽ። ምስ ኣምላኽ ለጊቡ ተኻቲዑ፣ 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 ተኻቲዑ። ተኻቲዑ 42 ምዕራፍ ኢና ነንብብ። ኣብ መወዳእታ ኩሉ ከም ትኽእልን ነቲ ዝመደብካዮ ኸዓ ዝኽልክለካ ከም ዘየልቦን ፈለጥኩ። ከምኡ እዩ ዘብለካ። ብሰማዒት እዝኒ ብዛዕባኻ ሰሚዐ ነይረ፣ ሕጂ ግና ዓይነይ ሪኣትካ። ንርእሰይ ይፍንፍን ኣለኹ፣ ኣብ ሓመድን ሓሙኽሽትን ኮይነ ኸዓ እንስሕ ኣለኹ። ንስኻ ኣምላኽ ኢኻ፣ ንስኻ ጻድቕ ኢኻ። ካባኻ ኣይፍለን ኢሉ። እግዚኣብሔር ከዓ ዕጽፊ ገይሩ ኩሉ በረኸቱ ከም ዝመለሰሉ፣ ነገራት ከም ተሳኽዐ፣ ከም ተዓረየ ቃል ኣምላኽ ይነግረና። ኣምላኽ ይኹን ኣብ ቅድሚኻ፣ ቅድሚት እትሰርዖ ኣምላኽ ይኹን። ኣምላኽ ይኹን ኣቱም ኣሕዋተይ። ኩሉ ህይወትናስ ብዛዕባኡ እዩ ንበል፣ ብዛዕባ ጎይታ እዩ። የሱስ ይኽበር ኣብ ህይወትና፣ የሱስ ይግዛእ ኣብ ህይወትና። ግዛእ እዩ ህይወትና። ካልእ ኩሉ ቆጽሊ እዩ። ካልእ ኩሉ ሳዕሪ እዩ። ቃል ኣምላኽ እንታይ ኢልና ኣሎ? ኩሉ ስጋ ከም ሳዕሪ እዩ፣ ኩሉ ክብሪ ኸዓ ከም ዕምባባ ሳዕሪ እዩ። ሳዕሪ ይነቅጽ፣ እቲ ዕምባባ ኸዓ ይቕምስል፣ ይረግፍ፣ ኩሉ ይሓልፍ። ስጋ ከም ሳዕሪ እዩ ኢሉ፣ ክብረት ከዓ ከም ዕምባባ እዩ፣ ኩሉ ክሓልፍ እዩ። ቃል እግዚኣብሔር ግና ንዘለኣለም ይነብር ኢልና። ነዚ ምስ ኣምላኽ ተጣበቑ ሰባት እናተሓጎሱ እዮም ዝኸዱ። ንኣምላኽ ቅድም ዝሰርዑ ሰባት እናኸበሩ እዮም ዝኸዱ። እዛ ማሕበር እዚኣ ብምልእታ ቀዳማይ እትሰርዖ፣ ቀዳማይ ስፍራ እትቦ፣ ክትሰግድ ከላ፣ ክትዝምር ከላ፣ ከተገልግል ከላ፣ ክትኣቱ ከላ፣ ክትወፅእ ከላ፣ እዛ ማሕበር እዚኣ ቅድም እትሪኦ እትሰርዖ ኣብ ቅድሚያ እግዚኣብሔር፣ እቲ የሃወ ኣምላኽ፣ ኣምላኽ እስራኤል፣ ንዑ ጥራይ ትጥምት፣ ንዑ ጥራይ ትግዛእ፣ ንዑ ጥራይ ትሰግድ፣ ብዛዕባኡ እዩ ትብል። ካልእ ነገራት ከምዚ ከምዚ ክኾን ከሎስ ብዛዕባ ኣይኮነን፣ ብዛዕባኡ እዩ። ንዑ እየ ዝጥምት፣ ንዑ እየ ዘገልግል፣ ንዑ እየ ዝነብር። እሱ ኣምላኽ እዩ። እዚ ክንብል እዩ እግዚኣብሔር ጸዊዕና ዘሎ። ክብሪ ንኣምላኽ ይኹን። ድሕሪኡ ዘሎ ነጥብታት ቀስ እናበልና ክንሪኦ ኢና። ንሎሚ ግን ኣብዚ ከኣኽለና እዩ። ንጎይታ ከነመስግኖ ኢና። ካብ ዘለናዮ ሓፍ ኢልና ንእግዚኣብሔር ከነመስግን ኢና።